ናይ ሎማዓንቲ እንመሃሮ ብሓይሊ ዝግለጹ ውህበታት መንፈስ ቅዱስ ዝብል እዩ። እምበኣር ትሽዓተ ክኾኑ እዮም። ሰለስተ ኣለዉ። እዚኣቶም ድማ እምነት፣ ግብረ ሓይሊ፣ ፈውሲ። እና ብዙሕ ሰብ ኣሎ ሎሚ እግዚኣብሔር ከም ዝዛረብ ዘይፈልጥ። እግዚኣብሔር ዝዛረብ ድዩ? መቸም ከም ዝበልኩም ዓንተወይ እግዚኣብሔር ተዘይዛረብ ኣብዚ ተኣከብና ኣይኮነን ድዩ? እግዚኣብሔር ዘይዛረብ ተዝኸውን ነይሩ ኣብዚ ተኣከብና። ዝገርመኩም ኩላህና ኣብ ቦታና መሃለና። ንኩላህና ግን ጸዊዑ ዝኣከበና መን እዩ? እግዚኣብሔር እዩ። ባዕሉ ንሱ እንታይ ኢሉ? ጸዊዐኩም እምበር ኣይጸዋዕኩምንን ኢልዎም። መሪጸኩም እምበር ኣይመረጽኩምንን። ሕጂ ጸዊዑ ብሽምና ዝኣከበና እግዚኣብሔር እዩ። እምበኣር ሎማዓንቲ ንምሃሮ እግዚኣብሔር ንህዝቡ ምእንቲ ብወንጌል ንዓለም ክንበጽሓ ኣብ ህዝቡ ዘቐምጦ ውህበታት መንፈስ ቅዱስ ኣሎ። ብጀካቶም ብቓል ዝግለጹ፣ ብዘረባ ዝግለጹ ወይ ድማ ብምግላጽ ዝግለጹ፣ ብሓይሊ ዝግለጹ ውህበታት መንፈስ ቅዱስ ከዓ ኣለዉ። እና እዞም ሰለስተ እንታይ እዮም? እምነት፣ ግብረ ሓይሊ፣ ፈውሲ ይበሃሉ። ንሰለስቲኦም ኣጠቓሊልና ክንሪኦም ኢና፣ ግን ነንእሽተይ እምነትን ግብረ ሓይልን ነንእሽተይ ክንሪኦም ኢና። ፈውሲ ግን ብዝርዝር ክንመሃሮ ኢና። እምበኣር እግዚኣብሔር ሎሚ እውን ውህበቱ ኣብ ነፍሲ ወከፍና ከምቲ ንሱ መንፈስ ቅዱስ ከም ዝደለዮ ኣብ ቅዱሳኑ ሎማዓንቲ እውን ገለ ውህበት ካብዚ ኣባኻትኩም ክህሉ ይኽእል እዩ። መንፈስ ቅዱስ ናበይ የቐምጦ? መን ይመርጾ? መን እዩ ዝመርጸሉ? ህዝቢ ኣምላኽ ኣለኹም ዶ ምሳይ? መን ይመርጸሉ? ኣየናይ ዓይነት ውህበት ከም ዝቕመጥ፣ ከም ንፍውስ ዲና ወይ ድማ ርኣይ ዲና ክንርኢ ወይ ምግላጽ ዲና ክንዛረብ? መን እዩ ዝመርጽ? ባዕሉ እግዚኣብሔር። ስለዚ ወሃብን ዓዳልን ደልዳልን መን እዩ? እግዚኣብሔር። ስለዚ ኣብ መን ኣቐምጦ ኣይንፈልጦን ኢና። ኣምላኽ ከም ዝደለዮ ኣብ ነፍሲ ወከፍና የቐሚጥ ኣሎ። ስለዚ ኣብ ገለኻትኩም ከምዚ ዓይነት ውህበት ክህሉ ይኽእል እዩ። ኢንፋክት ከዘክረኩም ሓደሽቲ ትመስሉ ንዓኹም ሓደሽ ዘለኹ እትብሉ እግዚኣብሔር ኣቐሚጡ ኣሎ ከምዚ ኣባኻትኩም። ናይ ብሓቂ ከዘክረኩም ዝፈቱ ቀደም ዝመፀ የለን፣ እግዚኣብሔር ትማሊ ዝመፀ የለን። ንኣምላኽ ልቦም ናፊቖም ርእሶም ንዝሃቡ ኩሎም እንታይ ይገብር እግዚኣብሔር? ይገልጸሎም። እስኪ መጀመርያ ንርእዮ እንታይ እዩ? ናይ እምነት ውህበት ዝበሃል እዩ። እዚ ድማ ናይ እምነት ውህበት ማለት ዓበይቲ ተኣምራት ምእንቲ ክኸውን እግዚኣብሔር ናብ ቅዱሳን፣ ናብ ኣገልገልቲ፣ ናብ ኣመንቲ ኣብ ልቦም ዘቐምጦ ውህበት እዩ። እዚ እምነት እዚ ተራ ዓይነት እምነት ኣይኮነን። እዚ እምነት እዚ ከምዚ ካልእ መዓልቲ ካልእ እዋን ኣሚነ ኣለኹ እንብሎ ከምኡ ዓይነት ውህበት ኣይኮነን። እዚ እምነት እዚ ባዕሉ እግዚኣብሔር ኣብ ውሽጥና ዘቐምጦ ብመንፈስ ቅዱስ ዝቕመጥ ውህበት እዩ። ብዙሕ ዓይነት እምነት እዩ ዘሎ። እቲ ቀዳማይ እምነት እንድሕነሉ እምነት ኣሎ። ንየሱስ ክርስቶስ መድሓኒ ምዃኑ፣ ንሱ ኣብ መስቀል ከም ዝሞተ፣ ኣብ ክንዳና ደሙ ከም ዝፈሰሰ ንኣምን እሞ ሽዑ ድሒንና። እዚ እንድሕነሉ እምነት እዚ እምነት እዩ ዝበሃል። እዚ እምነት እዚ ካልእ ዓይነት እምነት እዩ። ካልእ ድማ ብእምነት ፈውሲ ንቕበል። ንኣብነት ፈውሲ ንቕበለሉን ንድሕነሉን እምነት ሓደ ድዩ ተልና በበይኑ እዩ። መጀመርያ ክንድሕን ከለና ቃል ኣምላኽ ሰሚዕና የሱስ ክርስቶስ ወዲ ኣምላኽ ምዃኑ ንኣምነሉ ንሱ ካልእ እምነት እዩ። ብድሕሪኡ ድማ እንደገና ፈውሲ ክንቅበላ ወይ ኣብ ህይወትና ተኣምር ክኸውን ወይ ድማ ሓይሊ ክኸውን እንጥቀመሉ ካልእ እምነት እንታይ እዩ? ብምስማዕ ቃል ኣምላኽ እነምፅኦ ኣብ ውሽጥና ዝቐውም ዝዓቢ እምነት እዩ። ሳልሳይ እምነት ግን መንፈስ ቅዱስ ባዕሉ ውህበት መንፈስ ቅዱስ ኮይኑ ካብ ኣምላኽ ዝመንጩ ኣምላኽ ባዕሉ ኣብ ልባትና ኣብ መንፈስና ዘቐምጦ ውህበት መንፈስ ቅዱስ እዩ። እዚ እምነት እዚ እምበኣር፣ እዚ ውህበት መንፈስ ቅዱስ እዚ እምበኣር እዚ ዓበይቲ ተኣምራታት ንምግባር ዘኽእል ውህበት እዩ። ቃል ኣምላኽ ቀዳማይ ቆሮንቶስ ምዕራፍ 13 ቁፅሪ 2 ከምዚ ኢሉ፣ ምዕራፍ 12 ብዛዕባ ውህበታት ምስ ኣዕለለና ጳውሎስ በበይኑ ዓይነት ውህበት ከም ዘሎ፣ ብዙሕ ዓይነት ውህበት ከም ዘሎ ምስ ተዛረበ፣ ኣብ ቁፅሪ 2 እንታይ ኢሉ መስለኩም? ኣኽራን ክሳዕ ዘግዕዝ ከዓ ኩሉ እምነት ተዝህልወኒ ኢሉ። እዛ ናይ እምነት መንፈስ ቅዱስ እዛ ውህበት እዚኣ ኣኽራን ንምግዓዝ ወይ ድማ ዓበይቲ ትምህርቲ ተኣምራትን ንምግባር ኣብ ሰባት፣ ኣብ ቅዱሳን፣ ኣብ ኣመንቲ፣ ኣብ ኣገልገልቲ እግዚኣብሔር ዘቐምጦ ውህበት እዩ። እምበኣር ዓበይቲ ዝኾነ ሓይልታት፣ ዓበይቲ ዝኾነ ትምህርትን ተኣምራትን ንምግባር እግዚኣብሔር ኣብ ቅዱሳን እምነት ዝበሃል ነገር የቐምጥ። ኣብ መን ከም ዘቐምጦ ከም ዝበልኩኹም ኣይፍለጥ እዩ። ንሱ እዩ ዓዳሊ። ስሙ ብሩኽ ይኹን። ስለዚ ሓድሽ ዝመስል ሰብ ክኣምን ክትርእይዎ ትኽእሉ ኢኹም። ኣማኒ ኮይኑ፣ ምክንያቱ መንፈስ ቅዱስ ክሓልፍ ከሎ ከቐምጠሉ ይኽእል እዩ። ሙሴ ንቀይሕ ባሕሪ ክኸፍሎ ከሎ፣ ደቂ እስራኤል፣ "እዞም ትርእይዎም ዘለኹም ጸላእትኩም ከጥፍእኹም ዝመጹ ዘለዉ ንዘለኣለም ኣይትርእይዎም ኢኹም" ክብሎም ከሎ ሕሰቡ። በዚ ተራ እምነት ክኸውን ይኽእል ዝመስለኩም? ፈርዖን ምስ ሰረገላታቱ ይውንጨፍ ኣሎ፣ ይጎይ ኣሎ ከርክቦም። ብቅድሚኦም ቀይሕ ባሕሪ ኣሎ። ኣብ መንጎ ደው ኢሎም ኣለዉ። እቶም ህዝቢ ክጭፍጭፍዎ ምስ ደለዩ፣ ብምጥርጣር፣ "ሽጉርቲ ግብፂ መሓሸና" ክብልዎ ከለዉ፣ ኣብ ሙሴ ሓደ ናይ እምነት ሓይሊ ተፈጢሩ። እንታይ ኢልዎም መስለኩም? ብእምነት እዩ ተዛሪብዎም። እዚ እምነት እዚ ግን ተራ እምነት ኣይኮነን። "እዞም ትርእይዎም ዘለኹም ግብፃውያን ንዘለኣለም ኣይክትርእይዎም ኢኹም" ኢልዎም። ዝገርመኩም፣ ጥራይ "ክትሰግርዎም ኢኹም" ጥራይ ኣይበሎምን። እቶም ግብፃውያን ከም ዝጥሕሉ እውን ብእምነት ተዛሪቡ። እዚ ግን ተራ ዓይነት እምነት ኣይኮነን። ቅዱሳን፣ መንፈስ ቅዱስ ከምኡ ዓይነት ነገር ኣብ ውሽጥኩም ከቐምጠልኩም ይኽእል እዩ። ዓበይቲ ነገራት ንምግባር ምእማን ክትክእሉ ትኽእሉ ኢኹም። ዓላምኡ ንወንጌል እዩ። ዓላምኡ ህዝቢ ኣምላኽ ክሳገር ምእንቲ ንከነኣን ክኣቱ እዩ። እምነት ብዛዕባ መወዳደሪ ይኮነን። ዝገርመኩም፣ እምነት ሰብ ምእንቲ ክርድኦ፣ የዒንቱ ክኽፈት፣ እግዚኣብሔር ኣብ ሰባት ትምህርትን ተኣምራትን ክኸውን ይገብር። ወንጌል ክስበክ ከሎ ኣብ ዝተፈላለየ ሃገራት ሎሚ ብጥንቆላን ብዝተፈላለየ ማጂክ ክሰርሑ ከለዉ፣ ሰባት ከደንቁ ከለዉ፣ ብዙሕ ሓይልታት ክገብሩ ከለዉ፣ ኣምላኽ ናህና ኣባና ኮይኑ፣ ዝገርመኩም፣ ከምኡ ክትርእዩ ከለኹም እግዚኣብሔር ኣባኻትኩም እምነት የቐምጥ። ሽዑ እግዚኣብሔር ኣብ ገሌና እንታይ ይገብር? ሎሚ ዘመኑ ብፍላይ ይገርመኩም፣ እዚ ናይ እምነት ውህበት ከም ሎሚ ዘመን ገይሩ ዘድልየሉ ዘመን የለን። ምክንያቱ ዓለም ብሳይንስ፣ ዓለም ብሕክምና፣ ዓለም ብዝተፈላለየ ቴክኖሎጂ ገይራ ንኩሉ ሰብ ተደንቆ ኣላ። ካብ እምነት ከም ዝዝንብል፣ እምነትካ ክሳብ ትዋላወል ይገብሩኻ። ስለዚ ድማ እግዚኣብሔር ናይ እምነት ውህበት ዘለዎም ቅዱሳን ኣገልገልቲ ኣመንቲ ኣምፂኡ፣ ስለዚ ብእምነት ሓይልታት ዘግዕዙ፣ ትምህርትን ተኣምራትን ዝገብሩ ቅዱሳን ኣብ ማእከልና እግዚኣብሔር ውህበት መንፈስ ቅዱስ ኣብ ልቦም ናይ እምነት ውህበት ዝህቦም። ካልኣይ፣ ኢያሱ ውግእ ምስ ወፁ፣ "ክሳብ ሕነ ንፈዲ ፀሓይ ኣብ ዘለኽዮ ቁም" ኢልዋ። ከምኡ ይሓስብ ሰብ ኣሕዋት፣ ብእምሮ ይኸውን ዶ መስለኩም? "ፀሓይ ኣብ ዘለኽዮ ቁም" ኢልዋ። ሓደ ግዜ ሳይንቲስት እተን ሰዓታት ረኺቦም፣ ምናልባት ብዛዕባኡ ክዛረብ ግዜ የብለይን። "ፀሓይ ግን ኣብ ዘለኽዮ ደው በል" ኢልዋ። እዚ መንፈስ ቅዱስ ኣምላኽ ባዕሉ ዝሃበካ ተዘይኮይኑ ክትዛረብ ኣይትኽእልን ኢኻ። ፀሓይሲ ኣብ ዘላቶ ከይከደት ደው ክትብል፣ ክሳዕ ኢያሱ ውግኡ ወዲኡ ስዒሩ ዝውድእሲ፣ "ፀሓይ ኣብ ዘለኽዮ ቁሚ" ኢልዋ። ኢያሱ ከምዚ ከማና ድኹም ሰብ ነይሩ። ንፀሓይ ደው ደበላ ግን እግዚኣብሔር እዩ። ወይ ድማ ንምድሪ ዘቆማ፣ ምድሪ እንድያ ትዘውር፣ ንምድሪ ጠጠው ዘበላ ሓንሳብ ረጊፁ ከምዚ ገይሩ እግዚኣብሔር እዩ። ኣምላኽ ዝገርመኩም፣ ሎሚ እውን እግዚኣብሔር ተኣምር ይገብር እዩ። ዘይፈልጡ ሰባት ኣለዉ ኮይኖም ኣብ ማእኸልና፣ ኣምላኽ ሎሚ እውን ተኣምራት ይገብር እዩ። ቅድሚ ነዊሕ እዋን ኣብ ሱዳን ሓንቲ ናይ እግዚኣብሔር ሰብ መፅያ ከተገልግል ከላ፣ ቅድሚ 10 ዓመት ይኾን፣ 11 ዓመት፣ 12 ዓመት፣ ኣብቲ ጉባኤ ነበርኩን፣ ግን ድሕሪኡ ክነግሩኒ ከለዉ፣ ሱዳን እውን ኣይነበርኩን ሽዑ፣ ኣሕዋት ክነግሩኒ ከለዉ ግን ኣብ ፀሓይ ከይተረፈ ትምህርትን ተኣምራትን ተራእዩ። ኣብ ፀሓይ ከይተረፈ ብዙሓት ካልእ ሃይማኖት ዘለዎም ሰባት ናብ የሱስ ክርስቶስ፣ ኣብ ፀሓይ ከይተረፈ። እግዚኣብሔር እኮ ሎሚ ከሎ እግዚኣብሔር ኣብ ዙፋኑ እዩ። ሓንሳብ ሓንሳብ እኮ ንሕና ስለ ዝደቀስና እግዚኣብሔር ዝደቀሰ ኮይኑ ይስምዓና። እግዚኣብሔር ሎሚ ተኣምር ይገብር እዩ። ንብዙሕ ሓይሊ ጸልማት እናሰባበረ፣ ትምህርትን ተኣምራትን እናገበረ፣ ቅልጽሙ ዘርኢ ኣምላኽ እዩ። እና ታሪኽ ጥራይ ኣይኮነን። ሎሚ እውን ኣብ ዘመንና እግዚኣብሔር፣ ኣብ ዘመንኪ፣ ኣብ ዘመንና እግዚኣብሔር ናይ እምነት ውህበት ይህብ እዩ። ብእምነት ውህበት ዘገልግሉ ኣሕዋትን ኣሓትን ነገራት ክንቀሳቀስ ከሎ፣ ነገራት ክነቃነቅ ከሎ ብእምነት ከይከውን ዝብሉ። ተጋጊ ኤልሳ ጽሒፈ ኣለኹ፣ ኤልያስ ዝብል ቃል እዩ። ኤልያስ ንገዛእ ርእሱ ዝናብ ከይዘንብ ኣነ ከይበልኩ ኢሉ፣ ዝናብ ከይዘንብ ኢሉ። ኣነ ከይተዛረብኩ ዝናብ ኣይዘንብን እዩ። ተራ ዓይነት እምነት ኣይኮነን እዚ። ሎሚ ኣብ ዘመንና ከምኡ ይግበር ይገርመኩም ኣሕዋት። ሎሚ ኣብ ዘመንና ክኸውን ይኽእል እዩ። ሎሚ ኣባኻ ኮይኑ እግዚኣብሔር ናይ ቃል እምነት ኣባኻ የቐምጥ እሞ ትምህርትን ተኣምራትን ክገብር ይኽእል እዩ። ዝናብ ክዓጹ ዝኽእል ስልጣን ኣለዎ እግዚኣብሔር። እዚ ምበልኩኹም ነይረ፣ ግን ደሓን ክንሰግሮ። የሱስ ክርስቶስ ድማ ንንፋስን ንባሕርን ምስ ተናወጸ ኣብ ባሕሪ ተንሲኡ ጸጥ በል ኢሉ። ንንፋስ ጸጥ በል ኢልዋ፣ ነቲ ማዕበል ድማ ደው በል ኢልዎ። ማዕበል ክለዓል ከሎ ኣብ ማዕበል ዘሎ ሰብ ጥራይ ዝፈልጦ። ከተንብቦ ከለኻ ካልእ ሕቶ እዩ። ኣብ ማዕበል ባዕልኻ ክትከውን ከለኻ ካልእ ሕቶ እዩ። ኣብ ማዕበል እዚ ኩሉ እናገምጠለካ ከሎ ማዕበልሲ፣ ከምኡ እቶም ትፈልጥዎ ብኣካል ብፍላይ ዝገጠመኩም። ኣብ ሽዑ እዋንሲ እታ ባሕሪ ጸጥ በል ኢልካዮስ ክተስምዖስ እንታይ ዓይነት እምነት የድልየካ? ተራ ዓይነት እምነት ኣይኮነን፣ ግን ይሰምዕ እዩ። የሱስ ክርስቶስ ድማ እንታይ ኢልዎ? ንባሕሪ ንንፋስ ጸጥ በል ኢልዋ። ደሓር ድማ እንታይ ኢልዎ? እምነትኩም ኣበይ ኣላ ኢልዎ። እዚ እምነት እዚ ግን ሽዑ እኳ ክምህሮም እንተኾነ፣ እዚ እምነት እዚ ግን ተራ እምነት ኣይኮነን። ንባሕሪ እናረኣኻዮስ ደው በል፣ ጸጥ በል ክትብሎ። ሎሚ እውን እምበኣር ኣብ ዘመንና እግዚኣብሔር ናይ እምነት ውህበት ዘለዎም ኣሕዋት ሎሚ ፕራክቲስ ክትገብርዎ ኣለኩም። ኣብ ውሽጥኩም ከምኡ ዓይነት ተለኩም ኮይኑ ክትለማመድዎ ኣለኩም። ኣምላኽ ከዕብዮ እንተ ደኣ